ንገርኒ ደብልኒ፣ ኣትጨናነቂ እኮ። ናይ፣ ናይ። ሺላ ዓሌት ሙሉ እያ ትባላሸ። ኣቲ ሕውነት የብልኺ ምሳይ ዋ። ብሱርላይ እያ፣ ኣትኽሊ ድያ? ሰላም፣ ሰላም፣ ንኣማን ነዚ ዩቱብ ቻናል ተኸታተልቲ ዝኾንኩም ከመይ እኒአኹም? ደሕና ድኹም? ያው ንሕና ደሕና ኢና፣ እግዚኣብሔር ይመስገን። እስኹም ለ ኣብ ልል ዘለኹሞ ሰላም ከም ትህልዩ በዓልቲ ምልእቲ ተስፋ እየ። እና ሎማዓንቲ እንታይ እየ ሓሲበ መፅአ ፋሚሊ። መቐድማይ ኣማነይ ብጣዕሚ ኢለ ሓመኒ ነይሩ ሞስ ብጣዕሚ እየ ናዲድ፣ በቃ ለይኮኑ ቃላት ተናጊሩ ኣዕቢድኒ እዩ ነይሩ ክበሃል ይኽእል ዋ። ብጣዕሚ እየ በሺቐ፣ በቃ ብጣዕሚ ከቢድ እዩ ነይሩ። ከም ዓይነት ፕራንክ ኣነ ኣይተፀበኹ ነይረ። ከቢድ ፕራንክ ይሰርሕኒ ነይሩ። እና ኣነ ሎማዓንቲ ካብኣ ዝበለፀት እያ ልብላ ሓንቲ ሓሳብ እየ ሓሲበ። እዛ ሓሳብ እንታይ እያ? በቃ ኣነ ስኻይ ቤተሰብ ኢና ንፈላለ ገለገለ እየ ክብሎ ሞስ ማለት እንታይ ዓይነት ገፅ ከም ንርእየና ኣነ ንባዕለይስ ሓሲበዮስ ብጣዕሚ እየ ከናደድ፣ ከቢድ እዩ ያለ። ብቻ ፋሚሊ፣ እዚ ቪድዮ ክሻዕ መጨረሻ ርእይዎ ኢኹም። ሓሪፍ ቪድዮ እዩ ማለት ሓሪፍ ገይረ ፕራንክ ገይረ እንታይ ድዩ ዝና ብቐድማይስ ክከሓሕሱ እየ ደልየ። በቃ ብጣዕሚ ክሻዕ ከዚ ለይምስራሐይስ በቃ ላናስሐኒ እዩ ነይሩ ፋሚሊ። ብጣዕሚ እየ ላወሸቕኩ ነይራ። ከዚ ካብኡ እንትን ላበልኩም ነይርኩም ኢኹም ፋሚሊ፣ ሕነ ክፍደይ ገለ ላበልኩም ነይርኩም ኢኹም። ብቻ ኣነ ክሕጉሰኩም እየ። ኣሕፊረኩም ኣይፈልጥ መቸም ክሻዕ ከዚ ወደ ፋሚሊ። ብቻ ሎማዓንቲ ሓሪፍ ገይረ ፕራንክ ገብረ እየ። እስኹም ለ በቃ ተስሚ ልብኹም ከም ትሰትዩ በዓልቲ ምልእቲ ተስፋ እየ ፋሚሊ። ብቻ እዚ ቪድዮ ክሻዕ መጨረሻ ተኸታተልዎ። ካብኡ ሳብስክራይብ ዘይገበርኩም ለ ሳብስክራይብ ግበሩልና ፋሚሊ። ላና ተቐላቐሉ። ሓሪፍ ሓሪፍ ቪድዮታትና ንሰርሕ ኣለና። እዚ ቪድዮ ክሻዕ ልውዳእ ምሳና ፅንሑ። ያው ፋሚሊ ካሜራይ ኣዘጋጅየ ገለ እየ። ካብኡ ደዊለሉ እየ፣ ኣብ ስራሕ እየ እኒአኹ ኢሉና፣ ግን ማለት ሕነይ ክፈድእ እየ ኢለ ስለ ዝኣቀድኩሲ፣ ንዓ ደልየካ እየ፣ ሓድሽ ነገር ተፈጠረኒ እየ ገለገለ ኢለየስ፣ ፈጢንካ ምጻእ ገለ ኢለዮ እሞስ፣ ይመጽእ ኣለኹ እየ፣ እሺ፣ ኣቋሪጽያ ክመጽእ እየ ገለገለ ኢሉኒ እኒኦ እሞ፣ ይመጽእ ኣሎ እዩ። ዝሮ እንድዒ ተሀም ልብል እስቲ ንሪኦ ኢና ብሓደ ኮይና ፋሚሊ። ንባዕለይ ኢለስ፣ ሃጺጸ እኒኦኹ እንታይ ሀም ልብል ዋይ፣ ማለት ሕነይ ንምፍዳይ ልኣክልስ፣ ትጠቕመኒ እያ ኢለ እየ እዛ ነገር ሓሲበያ። ዝሮ እንድዒ ኣማነይ እንታይ ሀም ልብል። እንታይ ክዘርብ? ሃ? ሃብኒ፣ ሃንኪ። ሃበለለ፣ ሃንኪ መተክል። ብሊኒ ማርያም። እሽታንኪ። ብሊኒ። እንታይ ክመተክልኻ? ኣይትቐልዶ ለለ፣ እንታይ ኾንኪ? እሺ እሞ እንታይ ኾንኪ ለለ፣ እንታይ ኢና፣ እንታይ ምንም ይኹንኪ ማለትካ? እንታይ ኾንኪ ተክልኾ ለለ? ብሊኒ፣ ኧረ እንታይ ኾንኪ ትፍሕኒ? ኧረ ወለለ? ብሊኒ ዋ። እቲ እንታይ ኾንኪ ዶ ገለ ዋ? እሺ ምስ ወይ ዶ ብሊኒ እንታይ ኾንኪ? እንታይ ኾንኪ ለለ? እሞ ኮፍ ክብል ፍቑደልይ። ኣቶ ወለላይ እሞ ኮፍ ክብል እሱ ተረኺብኩ ወለላይ። እሞ እንታይ፣ ምስ መን እንታይ ኮንክ ምስ መን እንታይ እስኪ? ምንም ይኹንኩ ይኽፈስ ኢልካ። ትክክል ኺደ ትብሊኒ ማሪ? እንታይ ኮንኪ? በቃ ክፈል ስነግረካ። እሺ እሞ ተረጋግዒ ዶ ወለላይ? እሺ ክፈሎ ኣማኒ ማሪ። ኧረ ዝያዳ ኣይትጨናነቕኒ፣ ብጣዕሚ ትጨንቐኒ ኢኺ። ኣይትጨነቕሽ። እንታይ ኮንኪ ዝያዳ? ስራሕ ንሽምና ዝኽፈል። ኧረ ስራሕ ችግር የብሉ፣ ስራሕ ደስ በሃሊ እዩ። ኣይ እንታይ ኮንኪ? እንታይ እሺ ኢለ ትክክል ኺደ ዝያዳ። ኧረ ወለላይ ኣይትጨናነቕኒ። ኣቶ ወለላይ ንገርኒ እንዴ፣ እንታይ ቅልል በለ፣ እንታይ ምስ እንታይ እንዲ ሓድሽ ነገር? እሞ ንገርኒ እንዴ ዝያዳ ኣይትጨናነቕና፣ ኣፍሪሕኽኒ ብእውነት። እንታይ ኮንኪ ብሌኒ? ምንም ኣማኒ ማሪ። ታማ። ታማ ስራሕ ደይ ቆሊጥካ መጽኻ? ኧረ ስራሕ ምንጫሯ ንገርኒ ብሌኒ፣ ትጨናነቐኒ ኢኹ ብማርያም። ኣማኒ መጀመርያ ይትጨናነቕ እሞ ማለት በስመ ኣብ። ኧረ እሞ ወለላይ እንታይ እዩ? የማነ ማዕረይ ማለትስ፣ ኣንተ እየ ሰሚዐ ልባዕለይ ዋኢ ማለት፣ ግን ሕማቕ ውሳነ ሃምለይ ትውስንና፣ በቃ ሕማቕ ውሳነ ሃምለይ ትውስን መጀመርያ። እንታይ ድዩ ወለላይ? ኧረ ይትፍርሕኒ ማርያም ውሽጢ ትጨኒቐ። ኧረ ዝያዳይ እንታይ ኮንኪ? የማነይ ዳሕና እየ ዋኢ። እሞ ኣቲ ዳሕና ይኾንኪ ዋ፣ ትክክል ኺደ፣ ኧረ ይትቐልድ ብሌኒ፣ እንታይ ኮንኪ? በቃ እንትን እሞ ዳሕና ድኻ እኒአ ማለት ዝኾነ ነገር ተይለካሲ ትቆፃፀሮ ድኻ? እንታይ ድዩ፣ እንታይ ማለት ናይ ሰላም ድዩ፣ እንታይ ናይ ሰላም ክኾን እሞ? ኧረ ወለላይ ትጨንቕኒ፣ በቃ ብጣዕሚ እፈርሕ ኣለኹ። ዋ፣ ኧረ ይትከይ ብሌኒ፣ እንታይ ኮንኪ ሎማዓንቲ? ዋ። ኧረ ብሌኒ ማርያም ዝያዳይ ዋ። ኧረ ብሌኒ ማርያም ማርያምን። እሞ ይትከይ ድዩ ወለላይ፣ እንታይ ድዩ፣ እንታይ እዩ እኒኦ? ማርያም ውሽጢ ተፍርሕኒ፣ እንታይ መን ድዩ፣ እንታይ ድያ ኮይና ጉዲ? ምንም ይኾን ዳሕና እየ። እሞ ገዛ እንታይ እዩ? ብዙር ሰብ ዳሕና ድዩ? ኩሉ ዳሕና። እሞ እሺ፣ እንታይ እዩ ንገርኒ እንደ ብሌኒ፣ ትጨናነቕ እኮ። ናይ የማነ። ናይ ክመታ ኮንኪ እስካ ህንዲ እንታይ ንገር፣ እንታይ ኢለኪ ድየ ወለላይ? ኣቐይመኪ ድየ? እኔ ምንም የቐይመኩ። እሞ እሺ፣ እንታይ እዩ እሞ ንገርኒ እንደ ብሌኒ፣ የጨንቅኒ እኮ ብጣዕሚ ተረቢሸ። እሺ፣ በቃ ኸዚ ኖርማል ተቆፃፂረ እኒኦኹ እሞ ማለት ስሬስ ዝኾነ ክነግረካ እየ ብትልኽእሎ። ኧረ ወለላይ እሞ እሺ ንገርኒ፣ እንታይ ክትልኺ? ተረጋጊእኻ ኮፍ በል ኣማኒ ማለት። ተረጋጊእኻ ኮፍ በል። ኣማኒ ኣይትጨናነቕ ኣይ። ኣይትጨናነቕ እያ። እሺ፣ እንታይ እዩ ንገርኒ ብሌኒ። እንትን እሺ ኣማኒ። ዝኾኑ ነይሮም ቤተሰብና ግን እዮምሲ ሓውኺ እዩ ገለ ኢሎም። እንቶ እዩ ግን እዮምስ ቅድም ድበል በቃ ቀረብ ቤተሰብ። ኧረ ወላ እቲ ከይብሌኒ እያ፣ እቲ ውግዕ ላይ ደይዋ። ኧረ ዝያዳይ። ምን ቢለ ይውርድ። እሺ፣ እሞ እንታይ ኮንኪ ደይ? ኧረ ወለላይ እሞ እንታይ እዩ ክትብል ንኽስተርድኒ? መን እዩ ኢልኪ? ዋ፣ እንታይ ዓይነት ቀልዲ ትቕልዲ መ? እንታይ ኣምሉልኺ? እንታይ ኢና ምተቀራ? እንታይ ዓይነት ተግባር ተውግዕ ኣለኺ? የመና ቀረባ ቤተሰብ ይኹን ዝተፈላለዩ ገለገለ ኢሎም። ኧረ ብሌኒ ትቕልዲ። ሃሜ ነገር የለ። መን እዩ ብስሩ ሃምሉ ኢለኪ ኣሎ? እንታይ እዩ ሓሺ ተኾነ ኸ እንታይ ኮንኪ ተክለኺ? ትኽክሎም እዮም። ለኣምኖም እኮ እዮም፣ ቀረባ ቤተሰብና እኮ እዮም፣ ዓብዪ ሰብ እኮ እዮም። ሃሜ ኢሎም ሞሶም ሓሺ። ሃሜ ኢሎም እሞ ሃሜ ኢልና ንስኺ ኣሕዋት ንኾነ ኢላ የተጋንና ኢና፣ ብምንታይ ኢና ክንጋነ? ቀረባ ቤተሰብ ይኹን ሓፂር ግዜ ተፈላለዩ እኒኤኩም፣ ተለይኮኑ ግን ሕማቕ ነገር። ኧረ ወለላይ ትቕልዲ ማርያምን ዋ፣ እንታይ ክትልኺ ደይ? በርግጥ ሓቂ ኢኻ። ከቢድ እዩ። ንባዕለይ ኣነስ ካብ ዝሰማዕክዎ ሰዓት ሒዘስ ምንም በቃ ምቁፅፃር እየ ኣብኒ ርእሰይ ብየመና ሕማምስ ርእሰይ ንሕመን ተረዲእካ ድያ ማለት ብየመና ብኸ። ኣነ እሞ እንታይ ድለኪ ኣለኹ ወለላይ፣ እቶም ሃምሉ ኣለኹስ ብስር ለኣኽታይ ክዮም። ቤተሰብና እዮም በቃ። ቤተሰብና እዮም። ሃሚሎም ናይ ይፈልጡ ማለት እኮ እዩ ኢለኪ ኣለኹ ወለላይ። ይፈልጡ እዮም፣ ቤተሰብና እዮም። ዝሮ ቀረባ ቤተሰብ ይኹን ምስ ወዲ ተባሂሎምኒ። ኣቲ ብሌኒ እንታይ ክትብሊ? ከመይ ኢሉ ከምዚ ከምዚ እዩ ቤተሰብነትኩም ሲ ከምዚ ከምዚ እዩ ግዛዕ ኢሎምኒ። ኣብ ክንደኦም ለጋንየዎ። ኣብ ዝሮ ኣብ ዝኾነ ለጋንየሞ ዝተፈላለዩ እኒአኩም ግዴታ ኢሎምኒ። ኣንለሽ በቃ ክነግሮ ኢሎሞ ዝተፈላለዩ። ካሚሎም ማለት ናይ ቤተሰብ ኣይፈሊጦም እዮም ኣሕዋትኩም ሉልኺ ላኣኺ። እንታይ ድዩ መሲለካ ኣማኒ ማለት ማለትስ ኢሎም ነበሩ ግዴታ እዩ። እሞ ኸዚ እንታይ ኢኻ ትለኻ? እሞ ካብ ኮነስ ኣነ ዶ ፈትዮ ኮንኩ፣ ንስኻ ዶ ፈትዮ ግዴታ ንርሓቕ፣ በቃ ከም ኣሕዋት በቃ ንረኣኣ ማለት። ካብ ከዚ መፅሓፍ ከየለኒ እየ መሓየር ክለካ ኣነ ለኻ ኣሉ ኢኻ። እንታይ ክትቕልድ ኣለኺ ብሌኒ? ዋ፣ እቲ ትቕልድ እዩ ዝያዳ። ቅልድ። ዓይነይ ትሪኦ ኣለኻ ኢኻ። ኣይ፣ ልፈልጡና ሰባት እዮም ኣሕዋትና ትብልኒ ክላ እዩ ከለክ ኣለኹ። እንዳ ኢኹም ኢሎም ኣይፈልጡና እዮም፣ ይፈልጡኻ እዮም። ኣይፈልጡና ኢላ እዩ ብሱር ማንም ኣይፈልጠኒ። እንታይ ኢሎም እዮም ይፈልጡኒ ላ እዩ? ንኣኸ ይፈልጡኻ እዮም፣ ባዕሎም ከ እዮም ንዐይ ኢሎም ጸዊዖምኒ። እሞ ሲ እንታይ ደለክ ኣለኹ፣ እንታይ ኢሎም እዮም ሃምሉሉ? መን እዩ ብስሩ እንታይ እዩ ሃምሉ ለክ ኣሎ ኢለ? እረ እማነይ። ዋ፣ ኣቲ ወለላይ እንታይ ክትልንኺ ብሓድሽ ዓሚንክዮም ድኺ? ክፈላልዩና ተሓሰቡኻ። እንታይ ኢሎም ዓብዩ እኮ እዮም። ዋ፣ እንታይ እሞ ይዕወዩ እንታይ መዓት ሰብ ደቆም እንደሚያ ኳስ ንኣየ ልኾኑ ኳስ ክፈላልዩና ሓስዮም ደቆም ኢሎምኒ ከይኮኑ ኳስ ንኣየ ልኾኑ ደቆም ይብሎም። ክክ እንዳየ ደቆም ነይዎም ተረዲእካ? ኣቲ እንታይ ኢሎም እዮም እንድሕር ቤተሰብ ክትኾይኖም እንታይ ኢሎም ደቆም ክብሉኻ ኣይትሰምዕን ኣለኺ ትብለኒ? ኦ፣ ማለትስ ልጽቡቕና እምበይ ልቐጻልና ላላ ጽቡቕ ልጽቡቕና ይኹን እንታይ ሃሚልካ እዩ፣ እንታይ እዩ ባኽ ድሉ ዳ ኮይኑ እንታይ ክትብለኒ? ሃሚሎም እሞ ቦቕ ኣቢሎም ካብዚ ኩሉ ህዝብስ ሃመይ ኢሎም ንኣና ብቻ ክፈላልዩና ይኽእሉ? ኣቲ ብሌኒ እንታይ ዶ ክትብልኺ የርደክ ለዲ እሞ እንታይ በቃ ምሳይ ቀረባ ቤተሰብ ኢና ይብለካ ኣለኹ ብቻ። የኾን ናይ ኣንድ ነግረክ ኩልኺ እንታይ እዩ ኢና ትብልኺ። እሞ እንታይ ንገብር ኣማኒ ኣነ እኮ ደልየ ይኾን። የኾን ናይ እሞ መን እዮም እቶም ሳይሲ እንታይ እዮም ዝብሉ ኣለዉ? ይፈልጦም እዩ ቤተሰብ እዮም ለኣና ይፈልጦም እዮም ደም ገይሮም ስሩ ዓብዪ ሰብ እዮም ክቡር ሰብ እዮም። መቸም ሓሽዮም ክትብለኒ ኣይትኽእል ዓብዪ ሰብ እዮም ይብለካ። እሞ ሃሜልና ኣሕዋት ንኾነ ንስኺ ብምንታይ ኣይፈልጥዎም ናይ ብሱር ቤተሰብ ሰብ እዮም ይፈልጥዎም ሰብ። ይፈልጥዎም እዮም ይፈልጡ ኢሎምኒ ወዲ ኣባዲ ተብርሃል በሃል ገለገለ እኮ እዮም ኢሎም። እሞ እንታይ ኢሎም ይፈልጡኒ ብሌኒ ኣነ ዝትብልዮ ኣለኺ ስጋ ባቲ ሲልኪ ለይኮነ ወግዒ ተዋግዒ። ለይኮነ ወግዒ ኮነ ኣማኒ ታማት ኣለኺ። ቀረባ ቤተሰብና እኮ እዮም። ቀረባ ይኹን ናይ ይፈልጥኩም ለኣና ቤተሰብና ሃመይ ኢሎም ሓሽዮም ክትብል ትኽእል እዚኦም። እሞ ኣነ እንታይ ደለክ ኣለኹ ሓደ ብሱር ብምንታይ ወግዒ እዮም ኣልዕሎምልኩም? በቃ ጸዊዖምኒ ዝሓለፍኩም መንገዲ ግን የምንስ ናይ ጓል ሓፍተይ ገለ ሓደ ትሰምዐኒ ድኺ ወለላይ? ኣብ መንገዲ ግንኻ እዚ ሲእካ ናይ ጨዋታ ቆልዑ ይኹን ኣይትቐልድ። ኖ ኖ ናትሲ ከመይ ኢሎሞ ካብ ዜሮ ሃመ ኩሉ እስኻ ኣሚንክዮም ድኺ? ኣሚነዮም እዋ እሺ እኳስ ኢለዮም እሺ በቃ ሓፂር ግዜ እዚ እቲ ነገር እዚ ንወስነ ኢለዮም ምክንያቱ ኣነ ተገዲደ እየ ንፈትዮ ይኾንኩ ኢሎም ኖ ዶ ኣምኖም እዮም። ሃመይ ኢልኹ ማለት እዩ እንታይ ኢላ እያ ኣይትፈትይን ድኺ ሃመይ እንታይ እያ ኣሚነ? ኣይኮነ ሃመይ ኢሎም ዓብዪ ሰብኣይ ከመይ ኢሎም ክሕሹ? ኧረ ብሌኒ ላብ ልብኺ ላውነ ክተመለሲ። ኣብ ልበይ እኒኦ ኣማኒ ሙሉእ መዓልቲ ሓሲበ ኣስተላቲለ እዩ ብደንቢ ገይረ። ሃመይ ኢሎም እባ ኣነ እንታይ ደለክ ኣለኹ ኣብ መንገዲ ክለግንዮም ምኽስ ሃመይ ኢሎም እዮም ዘርኢ ዓለት ይቆፂሮም ኣነስ ብዙሕ ግዜ እየ ከግንየክ ሞኪረ ላብ ገዛ ከይመፅላ ኢለ ማዘር ክኸይድ ብራይ ኢለ እምበይ ብዙሕ ግዜ ከግንየክ ፈቲነ እየ። ኣጋጣሚ ኮይኑ ኢና ለይተጋንና እምበይ ገለገለ ኢሎም። እሞ ትሰምዕኒ ኣለኺ ድኺ ብሌኒ ተረዲእኪ ዲ? ኣነ ንስኺ ኣሕዋት ክንኾነ ይንኽእል ብምንም ዓይነት መልክዑ ተረዲእኺ እንድኺ? ፃዕዳ ጸሊም እዩ ብስራ ኣነ እዚ ነገር እዚ ኣይቅበሎ እዩ። እንታይ እዩ? በቃ ማማኒ መፍትሒ እንታይ ንገብር? ዝረሶምስ ኣብ እንታይ ኢና ስምዐኒ፣ እዚ ንዓለይ ዝበሃል ምእካብ ማን እዩ ይመስለኒ ማለት እዩ ወደይ። ሓደ ድዩ? ገለስ እኒኦ እዚ ንዓለይ ትእከብ። ካብኡ እንታይ ኢሎምኒ? ኣብኡ ምፁ እሞ ነፋልጠኩም ኢና ክልቲኦም። እንታይ ኢሎም እዮም ለፋልጡና? ሓወይ ሓፍቲ ኢኹም ትበሃሉ እምበይ ምንም ነገር። እስኺ እንታይ ኢልክዮም እሺ ወለላይ? በቃ እሺ ኢለዮም። ዓብዪ እኮ እዮም፣ እሶም ይሕሹ። ኣቲ ብሌኒ ማዕሪ እንታይ ክትልኺ ድዋ? ናብ መን ክደኺ? እሞ እሺ እንታይ ንገብር መፍትሒ ምፅእ ባዕልኻ። ኣብ ምንታይ እዩ ሕውነትና እኮ ኢለክ ኣለኹ። ኣብ ክንደይ ማለት ራብዓይ ድዩ ሓምሻይ እዮም ኢሎምኒ። እንታይ እዩ ሓምሻይ ራብዓይ ትብላ? ናብ ማና ድያ ትቆፅርላ? ራብዓይ ድዩ ሓምሻይ ሓደ እዮም ዝሮ ኢሎምኒ። ኣቶ ለለ እንታይ ክትልኺ ድዩ? ይርደክ ለዲ ተውግዕ የለኺ? እወ ይርደኒ ለማኒ ሓምሻይ ወይ ራብዓይ እዮም ኢሎምና። ካብኡ እንታይ ድመስልካ? እስኺ እንታይ ኢልክዮም? ናይ ምጫረማይ ሲልኪ ላይ ታቲክኒ እንታይ? እሺ ኢለዮም። ንምንታይ እሺ ትብልዮም? መስራሕ ኣቋሪፅካ ንዓምፂ እሞ ንምንታይ እሺ ኢልክዮም እባ? ታማኹሎም ዓብዪ ሰብኣይ። ኣቶ ወለላይ እንታይ እዩ ብሓደ ትፈቕርና ለሕለፍናዮ እንታይ ዶ ኮንኪ? ትፈቕርና ለሕለፍናዮ እንድሕር ቤተሰብ ኮይና ከምኡ እንታይ ትብለኻ? እወ ብዙሕ ኣነ እስኺ ኣሕዋት ይኾና እዩ። ኣሕዋት ኢና ተቢልና እሞ እንታይ ንገብር? ኣቶ ወለላይ ኣይትቐልዲ ደዋ። እስኺ እሺ እስኺ ናይ ክታይ እስኺ ምሳይ ትኾን ትደሊ ዶ? ይደሊ እየ ግን ቤተሰብ ተኮይና ግዴታ እዩ። ማለትስ ቤተሰበይ ከመይ ኢሎም ኣዋልደይ ከመይ ኢሎም ቤተሰበይ ክምርዖ ወይ ክዛምድ ክወልድ ዝኽእል? ተረዲእካ ድዩ? ማለትስ ግዴታ ኣለና። ኧረ ወለላይ ለይኮነ ወግዒ። ትሰምዐኒ ኸ ላየ ካብ ከዝኻ ጀምረ እየ ሓወይ ማለትስ። ኣቲ ሓወይ ቤተኒ ኣቲ ትቐልዲ ደ ስጋባ ብጣዕሚ ተናድኒ ንኽስኺ ብሌኒ። የሃም እዩ ኣማን የተረዳእካዮ እኒኢኻ እቲ ነገር ማለት ከቢድ እዩ። ተረዲእካ ድዩ? እስኺ ላይ ትፈትይ ጽንሕማ ሓንቲ ዓመት ክሓተኪ ሲልኺ ዙርያ ጥምጥመይ ትኸዶ ኣይ ትፈትይ እንደላይ ትፈትይ ንስኺ ተፍቀርኒ ይኸዶ ሃሜል ክታ እየ ሃሜል ከ ኣሚን ከም ብዙሕ ዓመታት ዝመፀናዮ ፍቕሪ ግዛዕስ ወሊድና ተትንኾን ድዮም ሀዚ ለኣና ክነግሩና መን እዮም እዚኦም እንታይ ኢሎም እዮም ሀዚ ንዓኒት ላግዛዕ ንቆፅሩ ወሊድና ተትንኾን ከ ኣይሓሊልና ማንም ኣይሓሊልና ኢላና ተተሓሊልና መጀመርያ ዲ ኣይናገሩ። መጀመርያ ይፈልጡ ነይሮም ኣብ ቀረባ ግዜ ይፈሊጥ ኢሎም። እሞ ትሰምዕኒ ድኺ እዚ ስኢልካ ቤተሰብ ዝግበር ነገር ተሃልዩ ንገርኒ። ተለይ ኮይኑ ግን ኣቲ ቆልዓ ስምዐኒ ኣብ ቀረባ ግዜ ሰሚዐ እሞ ካብዛ ዝሰማዕኩላ እሞ ላየ ስምዕኒ እስኺ እስኺ ማይ ተርድኒ ትሰምዕኒ ድኺ ስምዒ ደ ወሊድና ተትንኾን ከ እንታይ ዓይነት ቀልዲ ክትቕልድ ለኽ እስኺ? ቀልዲ ይኾነ ኣማኒ። ኣቲ ዝቐልዲ እዩ ካብ ኧረ ወለላይ ብጣዕሚ ተናድኒ ንኽላ እየ ከምዚ ዓይነት ቃላት እዩ። ኤማ እንታይ ይመስለካ? ቀልዲ ይኾነ እዚ ኣነ ቁም ነገር ኢለዋግዓካ ኣለኹ። ዓብዪ ሰብኣይ ወዲ 70 ምንም እኮ የመሰለኪ ብስሩ እንታይ ክትልኽ እንታይ ምንም እንታይ ኔክ ኣየብኪ እዚ በቃ ስምዕኒ እስኺ ስላየ ዶ ክትፈትኒ? ኣነ ላኸ ዶ የፍቅረኪ ኣለኹ? ክልቴና ዶ ካብ ዜሮ ጀሚርና እኒና ብሓደ? ከዚ ተባሂሉ ዝኾነ ሰብ እዩ ኣሕዋትኩም ሓፍትኻ እያ ሓውኪ ኢሉ ለኪ ላኽስ ሃሜል ክትኣምንዮ ትሰምዐኒ ድኺ? ኣነ እዚ እዚ ክለከ ይኽእል ተረዲኽኒ ድኺ? እንታይ እዩ ቤተሰብ ኣይ ነርሳ እዩ ቤተሰብ ልብል ድዩ? እሞ እንታይ ኮይና ከታይ ትብለኻ በቃ ይኹን ናይ ዓብዩ እዮም ወፂኦም። ይኹን ናይ ኣነ እስኺስ ይኹን ካብ ኣብ መርዓና ንምርዐትና ወይ ምስ እንታይ እዮም መርዓና? መዓልቲ ክንፈላለ ግዴታ ናይ ቤተሰብ ማለት ኮ ናይ ቤተሰብ። ሃሜሉ እዩ፣ ስምዕኒ ደ። ኣረ ብለይኹን ሲልኪ ተዋግዕና እዩ፣ ተረዲኪ ዲ? ሓደ እዚ ምንም ለዋጥጥ የብሉ፣ ልውጋዕ ተኾይኑ ኮፍ ኢልካ እዩ ልውጋዕ። ተረዲኺ እንድኺ? ካብዚ ላብዚ ኣነ ተኾይኑ ዋላ ግን እንድሕር ተፍቅርኒ እንድሕር ትኣምን ኣነ ናይክና ናንዲ ንመጨረሻ ክሰምዕ ውሳነኺ። ተረዲኪ ዲ? እስኺ ላ ኣይተፍቅርኒ ዶ ኣይተፍቅርኒ? ምፍቃር ኣይፍቅረካ እዩ። በቃ እሞ ኣነ ሀዚ ሓንቲ ሓንቲ ክለክል ይኽእል፣ ተረዲኺ እንድኺ ብሌኒ? ወሊድና ተትነብር ከ ኣበይ ነይሮም ኣይ? ሰምዕኒ ኣለኺ ድኺ? ሰባት እዚኦም ኣነ ኣይኣምንን፣ ናማንም ምፅዋለ ኣይትስምዒ። እሞ በቃ እንድሕር ትኣምንኒ በቃ ንጥፋእ። ንጥፋእ። ከይትሓልሞ። ማለትስ ንጥፋእ። ላበይ ክንጠፍእ ላበይና? ቤተሰብ ኢኻ። ቤተሰብካ ኸ? እንታይ እዩ ቤተሰብ፣ ቤተሰብካ ትብልኺ? ኖ፣ ኖ፣ ከመይ ክንገብሮ? ማለተይ ላበይ ቤተሰበይ ሓዲገሲ ክብረት እኮ እዮም ሃሚለ ኣለዎም ሓዲገ ክወፅእ። ኣነ ሕስረትኪ ድዮም ኢሎም ኢለኪ ኮይነ? በቃ እሞ ትሰምዕኒ ኣለኺ ድኺ? ኣነ ናይ ወይኒ ውሳነ እዩ። ኣብዚኦም ወለዳይ ኩሉም ቤተሰብ ሃሚለ ካብ ወለደይ ወፃእ። ዳኣ እንታይ ክትብልኒ ኸ ሕዚ? ኖ፣ ኖ፣ እንድሕር ቤተሰብ ኮይና ግዴታ ሃም ኣሕዋት ኮይና ንቀራረብ ኢለካ ኣለኹ ኤማ። እስኺሲ ትሰምዕኒ ኣለኺ ድኺ? እንድሕር ሓፍትኻ እያ ሓውካ እየ ይትልናይ እንድሕር ዘይስማምዕሉ ተረዲኺ እንድኺ? ሓደ ብስሩ ካብ ዜሮ ዝኾነ ፅዋ ኣምፂኺ ላየ ውዚ ርእሰይ ትሕምም። ካልእ ስምዕኒ ማ ለዋግዕ ከለኻ ኣፈይ ትመልስለይ ኣይ። ትሰምዕኒ ኣለኺ ዶ? እንድሕር ቴሎምኻ ሓደ ብስሩ ኮፍ ኢልካ እዩ ልውጋዕ። መፂኺ እሶም እንታይ እዮም ናይና ፅቡቕ ድዮም ሕማቕ ልደልዩ ለይፈለጥኪ ሲልኪ ኝኝ ኣይትበሊ። ተረዲኺ እንድኺ? ኣይ ኣነ ጎይታይ ኣሕዋተይ እዮም ክብረተይ እዮም ቤተሰበይ ዶ ትብልኒ ኣለኺ? ኣነ መጀመርያ ናይኪ እየ ልጥይቕ። ተረዲኺ? ኣይ ኣይውስኒ ተልክንለ ሓወየ ግዛዕ እየ ሓወየ ኢኻ ግዛዕ ከይትብልኒ ክርእየክለ ኣይደሊ። በቃ ኣይፈልጢ ኣይፈልጢ ኣይምልከተኒ። ይሕለፍኪ ምሳይ እንታይ ኢልኪ ክትሕልፊ? ንምንታይ እሞ ማለትስ ሕውነት እኮ ዓብዪ ነገር። ኣቲ ሕውነት የብልኺ ምሳይ ዋ ብሱር ላይ ኣይ ኣትኽሊ ድያ? ኣይትናደድ ሲጀመር የመን ኣይትናደድ ማለትስ ኣነ ኮነ ኢለ ይኮንኩ እዚ ነገር ዝፈጢረ። እሞ ትሰምዕኒ ኣለኺ ድኺ? ኣይኮነ ሲጀመር እዚ ነገር ዝተፈጢሩ። እሞ ኣነ ይፈጠር ኣይፈጠር ሲ ትሰምዕኒ ኣለኺ ድኺ? ናይኪ ውሳነ እንታይ እዩ ይብለኪ ኣለኹ። ናይ ውሳነ መን ይብለካ ኣለኹ? እዞም ሰባት ትኽክል ነጊሮም እኒኦ እሶም ኣይሕሹ ሓደ። ኣቲ ናዮም ይምልከቲ ብናማት ከይትምሓልና እዩ። ኣይ ስጋባቲ ብሌኒ ላይ ሲልካ ኣብ ክንዲ ናዮም ተኸራኺርካ ይተዋግዕኒ። ኣነ ናይኪ እየ ልጥይቕ ኣለኹ። ናይ ውሳነ ድዩ? በቃ ናይኪ ውሳነ ንገርኒ። ውሳነ በቃ ንፈላለ። ማለት እንድሕር ቤተሰብ ኮይና ማታ ክንኮን ሓደ። በቃ እሞ ቤተሰብ ይክወን እዩ ብሓደ። ኣነ ስኺ ኣብዚ ዶ ንውድእ? ኣብዚ ንውድእ። ደሓረ ግን ከናስሐኪ ስጋባቲ። ከናስሐኒ የኾነ ኣማን፣ ከናስሐኒስ የኾነ ተረዲእካ ድዩ? ብኸዝኻስ ልመዶ ሓፍተይ ሓወይ ማለስ ንልመዶ እምበይስ። እንታይ ኢልኪ ኣነ ሓወይ ሓፍተይ ትብልኒ ሃመይ ኢሉ መፂኡልኪ መራልኺ? ኣንታ ኣማን ዋ ስማዕ ደይ እንድሕር ኣሕዋት ኮይና እንታይ ኢኻ ትለኻ እሞ ኣነ ደይ ፈጢረ ኮይነ ወይ መጀመርያ ኣሕዋት ምኾንና ዳፈጥኩ ሪኣ። ትሰምዕኒ ኣለኺ ድኺ? ኣብዚ ጉዳይ እዚ ሲ ሲልኪ ኝኝ ኣይትበሊ ሃም ቆልዓ ትርድእኒ ኣለኺ ዶ? ወሊድና ተትንኾን ነይርና ከብኪ የለኪ ኣለኹ። እሱማ ይፈላለ እንድዩ ኣማን። እንታይ እዩ ዝፈላለ? ሓደ ስጋ ባድ ብጣዕሚ ላይ ተመሊስኪ ስኸይት እንታይ ትከራኸርሎም ኣለኺ? ምክርኻር ይኾነ ምክርኻር ይኾነ ታማት ዓሌት ስኒ እዩ ኸዚ ካብኡ ኣብቲ ዓሌት ሲ ክንገዝ ኢና። ኣቲ ቆልዓ ሲልኻ ዓሌት ዓሌት ይተልና ምን ዓሌት ይልና ዓሌት ላይ ይውክለና እዩ። ሃም ኢልና ክልቴና ብቻ ክንነብር ሃምቲ ኢልና ክልቴና ብቻ ካባና ክጅመር። እንታይ ኢሉ የኒ ትቕየስኒ ኣለኺ? ክቕየሰካ ይኾነ። ኣየረጋጊጽኪ ክሲልካ ኣባዶ ሜዳ ኢሎም ኢልኪ ተዋግዕኒ ኣለኺ። ኣባዶ ሜዳ ይኾነ ቤተሰብና እዮም ቀረባ ለዳኻ ለብደም ይፈልጥዋ እዮም። ኣይ ብሌኒ በቃ ሀዚ እንዳዕልኸዋ እዩ ሲልክ ላይ የለው ለይኾን ርእሰይ ተዘርና እዩ ተርዲክዲ ሓደ ሲልኺ ብልሓልፍ ነገር ለይኮን ጽዋይ ትጻይ ድሓር ከየሕፍረኪ ተርዲክ። ኣነ ልሕፍረኒ ቃል ይትናገር። ኣየ ከረጋግጽካ ሃምስትልኺ። ኢሎሙኒ። ኢሎሙኒ ኢልካ ይጽወይ። እሞ እዞም ሰብኣይ ሰይሕሽ ቀረባ ቤተሰብ እዮም ኮይነካ። ኣትና እዞም ሰብኣይ ታልኪ ክትምሕልሎም ከለክ ኣለኹም። እሺ ቀረባ ቤተሰብ ይኾኖም ከላ ኣይሓሊ ኣይሓልዮም። ከዚ በቃ ብሌኒ ላይ እንድዒ ዚዚ ተልናይ ትርድን ንኽድኺ። ለይኾን ሓሳብ ኣይትሕሰብ፣ ሕማቕ ነገር ሓሲብካ ለ ብናማትካ ኣይግበርን። ሕማቕ ነገር ሓሲብ ኣይኮንኩ ኣይ፣ እያ። እሞ ስምዕኒ ትኹለፍኒ እንድዕልኻ ብጣዕሚ ተናድድኒ ኣለኺ። ይቅርታ እየ መሓሪ። ይቅርታ እሺ፣ ሰሓብ። ስጋ ኣባቴ ኣይትቐልድ፣ ኣነ ማርያምን ካብ ልበይ ለውቅዕ ኣለኹ፣ ሓዋይ ሓፍተይ ኣይተልን ስኢልኪ። ኖ፣ ኖ፣ እንታይ ድመስል ኣይ፣ ብሌኒ ማርያምን ንኾነ ደይተልን እንድዕልኻ እየ፣ ቃ ዘይትጨቃጭቀኒ። ካብዚ ንባዕሉ ክወስኽ እያ ተናድድኒ። ኣነ ፎቶ ድል መስለካ ኣሎ? ኣነ ፎቶ ይመስለካ ኣሎ? ኣበይ ክርኢ ክከለክ ኣለኹ? ኢሎም ንቀረብ ቤተሰብ እዮም ኮይነካ። ዋ፣ ምንጫሮም ንሶም እንታይ ቤተሰብ እዩ? ሎሚ ምንጫሮም ይፍለም ቀረብ ቤተሰብ። ጭራሽ። እዋ፣ ሎሚ ዘይጸርፎም እዩ። ኣነ ሲ ካብ ክፍለ ይደል ትፈልጥ ኢኻ። ከም ኣይ፣ ፍቅርካ ትፈልጥ ክላ ኢኻ። ሓሻዊት ምንጫርካ ኣይትስምዕንማ። ኖ፣ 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 ይሆም እዩ። ኣይ፣ ስጋ ኣይትስሓቕ። ኣነ ኣብ ወግዕ ናብ ወግዕ ብሱር ትስሕቕና ኣነ ብጣዕሚ እየ ልናደድ። ከይትስሕቒ። ሞት ወግዕኻ እኮ እዩ መስሓቕ ኮይና፣ ኣማን። ኣይ። ኣብ ቤተሰብ እዮም ላልካ። ኣቲ እሞ ስምዕኒ ደ፣ ልብለኪ ኣለኹ ትሰምዕኒ ኣለኺ ድኺ? እወ፣ ይሰምዓካ ኣለኹ። ኣዚ ሲልኺ ምንም ኣይተዋግዕና፣ ሀዚ ሃርስ ሲልኺ። ዋላ ይኸርስ ኣቲ ስምንጫርካ ኣይስምዕኒ ደ። ኣነ ክዳውንቲ ጠቕሊለ ኣለኺ ኸድና። እቲ ነገር እዚ ከዋጋዕካ እሞ ከም ኣሕዋት ኣትሰምዕ እንዶ እሞ ስምዕኒ ኣወድኒ ደኣ ኣፈይ ትመልሶ ኣይ ሃርሲ ትሰምዕኒ ኣለኺ ዶ? እዚ ነገር እዚ ኣነ ኣብ ገዛይ ከዋግዖ እየ። ተረዲእኪ ድዩ? ቶምሳይ ኢልዎ ግን ስጋ ኣባዲተ የለኪ ኣለኹ። ቶምሳይ ሓሽዮም እንተኾይኖም ብስሩ ምሳይ ሺላ ዓሌት ሙሉ እያ ትባላሸ። ማርያምን ኣትንድዕልኹ ኣይ ሲልኺ ኣትታይ ክትብልኒ ኺዲ ሕማይ ተፃዊኑ ኣይ እችዲ ምንጫር ከቀላይ ሲልኪ ኣይትዳራሂኒ። በቃ ትሰምዕኒ ኣይ ኣቲ ስምዕኒ ደታ ኮይንክ ትዳራሂ ኣይ እሞ ታይ ክትብልኒ ኸታሕቲ ታይ የኽርድ ኣይርዳእ ኣነ ናማንም ይሰምዕ ኣይሰምዕ ምንጫርኺ እንድዕ ኣይርዳእ ናምንታይ ግዴታ ይብለ ኣነ ትሰምዕኒ ሓፍተይ ኣይትኾኒ ስኺ ሰይተኺ ሓወይ ሓወይ ትልኺ ኣየ ክትፈልጥኒ ንስኺ እንታይ ኢልኪ ሓፍተይ ትኾንዋ ተውግዕላ ዳ ሓደ ሃምዚ ቀልደይ ትቐልዳ ምንጫርኸ ከይተዋ ችድ ምንጫርኸ ከይተዋ እሞ ትሰምዕኒ ኣነ ለዋግዕ ክልኹ ስምዕኒ እሞ ኣብ ፅንሒ ሞሲ ኣነ ምስ ናዕሊ ምስ ገዛይ ምስ ዓበይቲ ሰባት ከዋግዕ እያ ሲልኪ ሃለውሎ ይተሊ ኣቲ እንታይ ኢልኪ ክትፅውዕለይ ሳይ ኣነ ዓሌት ሲነ ለይረብሕ ሳይ ትፅውዕለይ ዋይ ኣቲ ብሌነይ ሱቕ ይደሊ እንታይ ትስሕቕ ኺዳ ምንጫርኸ ሕዚ ማህርሲ ኣነ ገዛፅ ኣቲ ሞ ለይረጋገፅ ክንደይ ተውግዕ ኣለክ ልኾ ኣብዚ ሃሪስኪ ፅንሒ ሞ ኣነ ፅሕ መፅእ ሲልኪ ትናድኒ ችድ ምንጫርኸ ትናደካ እንታይ ኢልኪ ኣየድውል ኣነ ክልመ እንታይ ማርያምን ስጋባት ኣይትቐልድ ፍራንኪ ትብል ማርያምን ፍራንኪ ረዮ ይቅርታ ይቅርታ። ፅቡቅ ይቅርታ። ችግር ኣማነ ኣይ እንታይ እዩ ኣማነ ማሪ ሕነ ለምፍዳይ ልኣክል ሕነ ለምፍዳይ ልኣክል ፋሚሊ ዝሮ ደስ ክብሎም እዩ። ሎማዓንቲ ሕጉሳት እዮም ባእየ ሕነ ለምፍዳይ ልኣክል ሰላም በሎ። ሰላም ሰላም ቤተሰብ፣ ያው ከምዚ ዓይነት ፕራንክ እኳ የለያ ችግር የብሊ። ኣየዋፀኪ ምሳይ ስጋ ብሃምዚ ፋሚሊ ሪኢኹም ኢኹም ዘን ፕራንክ ሓሪፍቲ እያ። ብቻ ሳቅ ኢላ መፀኒ ነይራ ማኒ ማሪ ለማኒ ካብኡ ለ ኣይባህሊ ለይባህሊ ኢልክና ችግር የብሊ። ይቅርታ ይቅርታ ዝተናደድኩም ተሃቢሉ ዲኹም ለብዚ ነገር እዚ ፋሚሊ ለኣኹም ለ ይቅርታ ብቻ ይቅርታ ማኒ ማሪ።